ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሰሉስ 6 መስከረም ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜና መሰናዶና ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ትማሊ ኣብ መመርመሪ ማእከላት ዝተገብረ መርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ዞባ ደቡብ ልዕሊ 200 መንእሰያት ብማሕበራዊ ስነ ፍልጠት ሰልጢኖም። ኣብ ከተማ ከረን ኣብ ምክልኻል ገበናትን በደላትን ዘተኮረ ኣስተምህሮ ተዋሂቡ። ሩስያ ኣብ ልዕሊኣ ጸኒዑ ዘሎ እገዳ ሃገራት ምዕራብ ከይተላዕለ ንመስመር ቀረብ ጋዝ ኖርድ ስትሪም 1 ከም ዘይትኸፍቶ ኣፍሊጣ። ኣብ ዚምባብወ ኣብ ዝሓለፈ 5 ኣዋርሕ ልዕሊ 700 ቆልዑ ብሕማም ንፍዮ ከም ዝሞቱ ተገሊጹ። ኣሜሪካ ኣብ ልዕሊ ትካላት ኣሽሓት መጥቃዕትታት ሳይበር ከም ዝፈጸመት መንግስቲ ቻይና ከሲሱ። ዝርዝራት ዜና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ኣድራሽኦም ድማ እንዳ ጀርመንን ዓዲ ቀይሕን እዩ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 10,157 በጺሑ ኣሎ። 10,050 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈለዩ፣ ኣርባዕተ ድማ ገና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና 5 መስከረም 2022። ጨንፈር ሃማመተኤ ዞባ ደቡብ ውዳብኡ ብምሕያል ኣድማዕነት ዘሰላስሎም መደባት ንምርግጋጽ ካብ 12 ንኡስ ዞባታት ዝተዋጽኡ 202 መንእሰያት ኣብ ከተማ መንደፈራ ናይ ሓደ ሰሙን ስልጠና ማሕበራዊ ስነ ፍልጠት ሂቡ። እቲ ስልጠና ኣብ ታሪኻዊ ድሕረ ባይታን ንጥፈታትን ሃማመተኤ፣ ሃገርን ሃገራውነትን፣ ሃገራዊ ቻርተር፣ ካድርን ኣገዳስነቱን፣ ትርጉም ፖለቲካን ስነ ሓሳብን፣ መንእሰያትን ሃገራዊ ኣገልግሎትን፣ መንእሰያትን ቁጠባን፣ ከምኡ እውን መንእሰያትን ቴክኖሎጂ ሓበሬታን ኣብ ዝብሉ ዛዕባታት ዘተኮረ እዩ ነይሩ። ብ31 ነሓሰ ኣብ ዝተኻየደ ስነ ስርዓት ምምራቕ፣ ሓላፊ እቲ ጨንፈር ኣቶ ግርማይ ገብሩ ንኣገዳስነትን እዋናውነትን ናይቲ ስልጠና ብምጥቃስ፣ ሰልጠንቲ ንዝቐሰምዎ ትምህርቲ ናብ መዛንኦም ብምትሕልላፍ፣ ኣብ ምህናጽ ሃገራዊ ንቕሓት፣ ምብራኽ ስነ ምግባርን ሞራልን መንእሰያት፣ ከምኡ እውን ምኹስኳስ ዝንባለታት መንእሰያት ተርኦም ከዕዝዙ ተላብዩ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ብወገኑ፣ ኣብ ግዜ ሓርነታዊ ቃልሲ ነቲ መሪርን ከቢድን መድረኻት ንምስጋር ጥበብ መሰረታዊ ሜላ ምንባሩ ጠቒሱ፣ መንእሰያት ንዘጋጥሞም ብድሆታት ብጥበብ ክሰግሩ ብምዝኽኻር፣ ሃማመተኤ ንዝገብሮ ዘሎ ጻዕርታት ሞጊሱ። ኣብ ንኡስ ዞባ ሓጋዝ ብሞያውያን ዝወሃብ ጥዕናዊ ኣስተምህሮታትን ዝካየድ ጎስጓሳትን ዝምስገን ውጽኢት ይርከቦ ከም ዘሎ ነበርቲ ገሊጾም። ተቐማጦ ምምሕዳር ከባቢ ዓዲ ፋካይ ንኤሪና ኣብ ዝሃብዎ ሓበሬታ፣ በብከባቢኡ ዝተዋደዳ ትካላት ጥዕና ንተገልገልቲ ካብ ብዙሕ ኮለልን ሃልኪ ግዜን ገንዘብን ኣብ ርእሲ ምድሓን ዕለታዊ ብዝህብኦ ኣስተምህሮ ኣብ ተመሓላለፍትን ዘይተመሓላለፍትን ሕማማት ዝጸንሐ ኣፍልጦን ንቕሓትን ክብ ኣብ ምባል ዓቢ ኣስተዋጽኦ ይገብራ ከም ዘለዋ ኣረዲኦም። ሓላፊ መደበር ጥዕና ዓዲ ፋካይ ነርስ መወለዳን ስምኦን ገብረ ዮሃንስ ኣብ ዝሃቦ ሓበሬታ፣ መዓልታዊ ንተገልገልቲ ኣብ ኣጠቓቕማ መድሃኒት፣ ጠንቅን ሳዕቤናትን ተመሓላለፍትን ዘይተመሓላለፍትን ሕማማት፣ ከምኡ እውን ኣብ ኣገዳስነት ምውሓስ ጽሬት ኣከባቢ ዘተኮረ ኣስተምህሮ ከም ዝወሃብ ብምግላጽ፣ ከም ውጽኢቱ ንቕሓት ተገልገልቲ እናበረኸ ከም ዝመጸ ኣብሪሁ። ኣብ ቀዳማይ መንፈቕ ናይ 2022 ሸፈነ ድሕነት ኣደን ህጻንን 84 ሚእታዊት፣ ሸፈነ ክታበት ህጻናት ድማ ልዕሊ 86 ሚእታዊት ከም ዝበጽሐ ዝሓበረ ነርስ ስምኦን፣ ልዕሊ 93 ሚእታዊት ካብ ነበርቲ ምምሕዳር ከባቢ ዓዲ ፋካይ ተጠቀምቲ ኮም ዝመርሖ ከባቢያዊ ጽሬት ከም ዝኾኑ ገሊጹ። ኣብ መወዳእታ ድማ ምስ ዘሎ ጥሉል ክራማት መልከፍቲ ዓሶ ንምግታእን ንምቁጽጻርን ነበርቲ ናምስያ ከዘውትሩ፣ ነብሰ ጾራት ድማ ንጥዕነንን ጥዕና ዕሸለንን ኣብ ትካል ጥዕና ብሓገዝ ሰብ ሞያ ክገላገላ ኣተሓሳሲቡ። ኣብ ከተማ ከረን ካብ 31 ነሓሰ ክሳብ 2 መስከረም ኣብ ምክልኻልን ምግታእን ገበናትን በደላትን ዘተኮረ ኣስተምህሮ ተዋሂቡ። ዕላማ እቲ ኣስተምህሮ ነበርቲ ኣብ ሕጊ ዘለዎም ኣፍልጦ ክብ ብምባል ሰላምን ጸጥታን ከባቢኦም ንምውሓስ ከምኡ እውን ሓደጋታት ትራፊክ ንምንካይን ኣብ ፈጸምቶም ናይ ባህሪ ለውጢ ንምምጻእን ጻዕርታቶም ንኸዛይዱ እዩ። ኣዛዚ ቀዳማይ መደበር ፖሊስ ከተማ ከረን ተለንተ ኣመናይ ዘውደ ተራ ሕብረተሰብ ኣብ ምክልኻል ገበናትን ምዕቃብ ሰላምን መሰረታዊ ምዃኑ ብምጥቃስ ኣብ ቀዳሞት ሽዱሽተ ኣዋርሕ ናይዚ ዓመት እዚ ኣብቲ መደበር 66 ገበናትን 132 በደላትን ከም እተመዝገበ ሓቢሩ። ሕጊ ዘይምፍላጥ ካብ ተሓታትነት ናጻ ከም ዘይገብር ብምብራህ ድማ ኣብ ምምሕዳራት ከባቢ ዘለዉ ኮማዊ ፖሊስ ኣበርክቶኦም ካብ ግዜ ናብ ግዜ እናዓበየ ከም ዝመጸ፣ ኣብ ውሽጢ ሕብረተሰብ ብዕርቂ ዝዓርፉ ጉዳያት ድማ ልዑል ኣስተዋጽኦ ይገብሩ ከም ዘለዉ ኣብሪሁ። ተለንተ ኣመናይ ብተወሳኺ ተራ ሕብረተሰብ ኣብ ምኹስኳስ ክብርታት፣ ምሕያል ዝምድናታትን ምቁጽጻር ዘይሕጋዊ ተግባራትን ቀሊል ከም ዘይኮነ ብምጥቃስ ቀጻልነቱ ክወሓስ ኣዘኻኺሩ። ኣብቲ መደበር ሓላፊ ምክልኻል ገበን ኣቶ ተኽሊት ካሕሳይ ብወገኑ፣ ህዝቢ ንቕሓቱ ኣበሪኹ ባህልን ክብርታትን ዘህስሱን ዝብርዙን ተርእዮታት ኣብ ምእላይ ዕዙዝ ኣበርክቶ ክገብር ኣተሓሳሲቡ። ተሳተፍቲ ኣብ ዝሃብዎ ርእይቶ፣ ኣብ ሕግን ስርዓትን ዘተኮረ ኣስተምህሮታት ቀጻልነት ክህልዎ ብምልባው፣ ምስ ኣኽበርቲ ሕጊ ዘለዎም ርክባት ኣብ ምድልዳል ክሰርሑ ምዃኖም ኣረጋጊጾም። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ሃገራዊ ዜናታት ክቐርብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ሩስያ ኣብ ልዕሊኣ ጸኒዑ ዘሎ እገዳ ሃገራት ምዕራብ ከይተላዕለ ዓጽያቶ ንዘላ መስመር ቀረብ ጋዝ ኖርድ ስትሪም 1 ከም ዘይትኸፍቶ ትማሊ 5 መስከረም ብወግዒ ኣፍሊጣ። ኣፈኛ መንግስቲ ሩስያ ዲሜትሪ ፔስኮቭ፣ ቀንዲ ጠንቂ ምቁራጽ ናይቲ መስመር ሃገራት ምዕራብ ምዃነን ብምሕባር፣ ኣብ ልዕሊ ሃገሩ ዝወስድኦ ዘለዋ ስጉምቲ ከቢድ ዋጋ የኽፍለን ከም ዘሎ ኣረዲኡ። እዚ መንግስቲ ሩስያ ዝሃቦ መግለጺ፣ ነቲ ኣብ ኤውሮጳ ተኸሲቱ ዘሎ ናህሪ ዋጋ ነዳድን ጋዝን መሊሱ ከዕርጎ ከም ዝኽእል እዩ ዝእመት ዘሎ። እዚ ድማ ኣብ ልዕሊ ሃገራት ኤውሮጳ ብሓፈሻ፣ በቲ መስመር ዝበዝሐ መጠን ጋዝ ኣብ ልዕሊ እተእቱ ጀርመን ከኣ ብፍላይ ከቢድ ሻቕሎት ፈጢሩ ኣሎ። ኣብ ኤውሮጳ ተፈጢሩ ዘሎ ናህሪ ዋጋ መሰረታዊ ጠለባት ህይወት፣ ሃገራት ምዕራብ ኣብ ልዕሊ ሩስያ ድሕሪ ዝወሰንኦ እገዳ ከም ዝሰዓበ ጸብጻባት የረድኡ። ኣብ ዚምባብወ ካብ ዝሓለፈ ወርሒ ሚያዝያ ንደሓር ጥራይ ልዕሊ 700 ቆልዑ ብሕማም ንፍዮ ከም ዝሞቱ ጸብጻባት ጥዕና ሚኒስትሪ ጥዕና እታ ሃገር ኣፍሊጦም። በቲ ሕማም ኣሽሓት ካልኦት ተለኺፎም ምህላዉ ዝጠቐሱ እቶም ጸብጻባት፣ ቁጽሪ ምዉታት ክብ ክብል ተኽእሎ ከም ዘሎ ኣሚቶም። ዝበዝሑ ካብቶም በቲ ሕማም ዝሞቱ ቆልዑ ክታበት ዘይረኸቡ ምዃኖም ሚኒስትሪ ጥዕና ዚምባብወ ገሊጹ። በቲ ተርእዮ ዝተሻቐለ መንግስቲ ዚምባብወ ሰፊሕ ወፍሪ ክታበት ክካየድ ብምእዛዝ፣ ህዝቢ ኣብቲ ወፍሪ ክተሓባበር ጸዊዑ ኣሎ። ኣሜሪካ ኣብ ዝሓለፈ ቀረባ ዓመታት ኣብ ልዕሊ ትካላቱ ዓሰርተታት ኣሽሓት መጥቃዕትታት ሳይበር ከም ዝፈጸመት መንግስቲ ቻይና ከሲሱ። እቲ መጥቃዕትታት ብፍላይ ኣብ ልዕሊ ናይ ምርምር ዩኒቨርሲቲ ከቢድ ኣሉታዊ ጽልዋ ከም ዝገበረ መንግስቲ ቻይና ኣፍሊጡ ኣሎ። ብዛዕባ እቲ ዝተኻየደ መጥቃዕትታት ሳይበር ተወሳኺ መርመራ ይካየድ ከም ዘሎ እዩ መንግስቲ ቻይና ሓቢሩ። ይኹን እምበር ኣሜሪካ ነቲ ብቻይና ዝቐረበላ ክሲ ኣመልኪታ ዝሃበቶ ምላሽ ዛጊት የለን። ብጂኦፖለቲካዊ ጉዳያት ተተፋኒነን ዘለዋ ኣሜሪካን ቻይናን ብመጥቃዕቲ ሳይበር ንሓድሕደን ክወቓቐሳ ምጽንሐን ይፍለጥ። መጥቃዕትታት ሳይበር ብደረጃ ዓለም ዘስዕቦ ጸጥታዊ ስግኣት እናዓበየ ይመጽእ ከም ዘሎ ጸብጻባት ይጠቕሱ። መንግስቲ ደቡብ ኮርያ ኣብ ሰፊሕ ክፋል ኤስያ ተኸሲቱ ዘሎ ህቦብላዊ ማዕበል ናብ ገማግም ባሕሪ ሃገሩ ብምጽግዑ፣ ኣብያተ ትምህርቲ ናይ ምዕጻውን በረራታት ናይ ምስራዝን ስጉምትታት ከም ዝወሰደ ኣፍሊጡ። ብዘይካዚ፣ በቲ ስግኣት ሓያሎ ካልኦት መንግስታውያን ትካላት ንጥፈታተን ከም ዘወንዘፋ ከም እተገብረ ተገሊጹ። መንግስቲ ደቡብ ኮርያ እቲ ሓደጋ ከውርዶ ንዝኽእል ክሳራታት ንምንካይ ኣብ ሰፊሕ ክፋል ሃገሩ ልዑል ናይ ሓደጋ መጠንቀቕታ ኣዊጁ ኣሎ። እቲ ህቦብላዊ ማዕበል ኣብ ደቡብ ኮርያ ጥራይ ዘይኮነ ኣብ ቻይናን ጃፓንን ካልኦት ጎረባብቲ ሃገራት ኤስያን እውን ክሳራታት ከውርድ ጀሚሩ ከም ዘሎ ይጥቀስ። ኣህጉር ኤስያ ክሊማዊ ነውጺ ብዘስዓቦ ሓደጋታት ዕልቕልቕን ህቦብላዊ ማዕበላትን ብተደጋጋሚ ከም ዝጥቃዕ ጸብጻባት የረድኡ። ትማሊ 5 መስከረም ኣብ ኣፍ ደገ ናይቲ ኣብ ከተማ ካቡል ኣፍጋኒስታን ዝርከብ ኤምባሲ ሩስያ ሽበራዊ መጥቃዕቲ ከም እተኻየደ ካብቲ ከባቢ ዝተፈነወ ዜና ኣረዲኡ። በቲ ርእሰ ቅትለታዊ መጥቃዕቲ ክልተ ሩስያውያን ኣባላት ናይቲ ኤምባሲ ዝርከብዎም ሓያሎ ሰባት ከም እተቐትሉ እዩ ዝግለጽ ዘሎ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ንኣፍጋኒስታን ዝመርሕ ዘሎ ጣሊባን ግና ብሽበራዊ ጉጅለ ዳዕሽ ተኻይዱ ክኸውን ከም ዝኽእል ኣሚቱ ኣሎ። እቲ ሽበራዊ ዕጡቕ ጉጅለ ኣብ ዝተፈላለዩ ከባቢታት ኣፍጋኒስታን ዘካየዶ መጥቃዕትታት እናሓየለ ይመጽእ ከም ዘሎ ጸብጻባት ይጠቕሱ። ኣብ ርእሰ ኣብያተ ፍርዲ ኬንያ ኣብ ዝሓለፈ ወርሒ ነሓሰ ኣብ ዝተኻየደ ፕረዚደንታዊ ምርጫ ምክትል ፕረዚደንት ነበር ዊልያም ሩቶ ከም እተዓወተ ትማሊ 5 መስከረም ናይ መወዳእታ ውሳነ ሂቡ። እቲ ቤት ፍርዲ ኣብቲ ምርጫ ዝተወዳደረ ራይላ ኦዲንጋ ውጽኢት ምርጫ ምድንጋር ከም ዝነበሮ ብምኽሳስ ኣቤቱታ ድሕሪ ምቕራቡ፣ ነቲ ጉዳይ ንክልተ ሳምንታት ክርእዮ ከም ዝጸንሐን ሎሚ ናይ መወዳእታ ውሳኔ ከም ዝሃበሉን ተገሊጹ። በዚ ድማ ዊልያም ሩቶ መበል ሓምሻይ ፕረዚደንት ኬንያ ብምዃን ዝመጽእ 13 መስከረም ቃለ መሓላ ክፍጽም ምዃኑ ተሓቢሩ። ወዲ 55 ዓመት ዊልያም ሩቶ ኣብቲ ብ9 ነሓሰ ዝተኻየደ ምርጫ 50.5 ሚእታዊት ድምጺ ብምርካብ ከም እተዓወተ ኮሚሽን ምርጫ ኬንያ ኣብ እዋኑ ምሕባሩ ይዝከር። ኣርባዕተ ካብቶም ሸውዓተ ኮሚሽነራት ምርጫ ነቲ ውጽኢት ከም ዘይቅበልዎ ገሊጾም ነይሮም እዮም። ቀንዲ ተወዳዳሪ ራይላ ኦዲንጋ ነዚ ብቤት ፍርዲ ዝተዋህበ ውሳነ ከም እተቐበሎ ተፈሊጡ ኣሎ። ዊልያም ሩቶ ንዝሓለፈ 10 ዓመታት ምክትል ፕረዚደንት ኬንያ ኮይኑ ከገልግል ምጽንሑ ጸብጻባት ይጠቕሱ። ትማሊ 5 መስከረም ኣብ ኣውራጃ ሲችዋን ናይ ቻይና ብዝተኸስተ 6.8 ሬክተር ምንቅጥቃጥ ምድሪ ከቢድ ሰብኣውን ክሳራታት ወሪዱ። ብሰንኪ እቲ ተፈጥሮኣዊ ሓደጋ ብውሕዱ 46 ሰባት ከም ዝሞቱ ዝጠቐሱ ጸብጻባት፣ ንዋታዊ ዕንወት እውን ከም ዝሰዓበ ኣረዲኦም። እቲ ምንቅጥቃጥ ድሕሪ 2013 ኣብ ኣውራጃ ሲችዋን ካብ ዘጋጠመ ተመሳሳሊ ሓደጋታት እቲ ዝበርትዐ ምዃኑ ጸብጻባት የረድኡ። ኣውራጃ ሲችዋን ብሓደጋታት ምንቅጥቃጥ ምድሪ ብተደጋጋሚ ካብ ዝጥቅዑ ከባቢታት ቻይና ምዃኑ ይሕበር። እዚ ከምዚ ኢሉ እንከሎ፣ ትማሊ 5 መስከረም ኣብ ሰሜናዊ ምብራቕ ኣፍጋኒስታን ብዝተኸስተ 5.3 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። በቲ ኣብ ከባቢ ከተማ ጃላል ኣባድ ዘጋጠመ ሓደጋ ዛጊት ሸሞንተ ሰባት ከም ዝሞቱ ዝጠቐሱ ጸብጻባት፣ ሓያሎ ካልኦት ደሃዮም ጠፊኡ ስለ ዘሎ ቁጽሪ ሞታት ክብ ክብል ከም ዝኽእል ኣሚቶም። ኣብ ኣፍጋኒስታን ኣብ ዝሓለፈ ወርሒ ሰነ ብዘጋጠመ ሓደጋ ምንቅጥቃጥ ምድሪ ልዕሊ 1000 ሰባት ከም ዝሞቱን ከቢድ ንዋታዊ ዕንወት ከም ዝወረደን ይዝከር። ጸሓፊት ጉዳያት ወጻኢ ብሪጣንያ ኮይና ክትዓዪ ዝጸንሐት ሊዝ ትራስ ቀዳመይቲ ሚኒስተር እታ ሃገር ኮይና ከም እተመርጸት ተቓሊሑ። ሊዝ ትራስ ቀዳማይ ሚኒስተር ብሪጣንያ ኮይኑ ክዓዪ ንዝጸንሐን ኣብ ዝሓለፈ ወርሒ ሓምለ ስልጣኑ ክገድፍ ንዝወሰነን ቦሪስ ጆንሰን ብምትካእያ ስልጣን ቀዳመይቲ ሚኒስተር ትርከብ ዘላ። በዚ ድማ ሊዝ ትራስ ካብ 2015 ቀዳመይቲ ሚኒስተር ክትከውን ትምረጽ ዘላ መበል ራብዐይቲ ኣባል ዓቃባዊ ሰልፊ ብሪጣንያ ኮይና ኣላ። ጓል 47 ዓመት ሊዝ ትራስ ኣብ ዝመጽእ ቀረባ መዓልታት ሓድሽ መንግስቲ ክተቐውም ትጽቢት ትግበር። ኣብዚ እዋን እዚ ኣብ ብሪጣንያ ተኸሲቱ ዘሎ ማሕበረ ቁጠባዊ ቅልውላው ንመሪሕነት ሊዝ ትራስ ከቢድ ብድሆ ካብ ዝኾኑ ጉዳያት ምዃኑ ይጥቀስ። ኣብ ህንዲ መንግስቲ ዕድላት ሽቕለት ክፈጥርን ናህሪ ዋጋታት ንምግታእ ክሰርሕን ዝጽውዕ ሰፊሕ ሰላማዊ ሰልፊ ተኻይዱ። ሰልፈኛታት ኣጋጢሙ ዘሎ ናህሪ ዋጋታት ልዕሊ ዓቕሞም ምዃኑ ብምጥቃስ፣ መንግስቲ ንምህድኡ ቅልጡፍ ስጉምቲ ክወስድ ወይ እውን ወሰኽ ደሞዝ ክገብር ጸዊዖም። እዚ ከምዚ ኢሉ እንከሎ፣ ኣብ መንጎ ሰልፈኛታትን ሓይልታት ጸጥታን ብዝተወልዐ ግጭት ብርክት ዝበሉ ካብቶም ሰልፈኛታት ከም ዝቖሰሉን ኣብ ትሕቲ ቀይዲ ከም ዝኣተዉን ተገሊጹ ኣሎ። ኣብ ህንዲ ኣብዚ እዋንዚ መጠን ቁጠባዊ ዝቕባበ ልዕሊ 7 ሚእታዊት በጺሑ ከም ዘሎ፣ እዚ ድማ ኣብ ዝሓለፈ 8 ዓመታት ኣብታ ሃገር እቲ ዝለዓለ ምዃኑ ጸብጻባት የረድኡ። ቀዳማይ ሚኒስተር ህንዲ ናሬንድራ ሞዲ ነቲ ተፈጢሩ ዘሎ ቁጠባዊ ኩነታት ንምህዳእ ብብርቱዕ ይስራሕ ከም ዘሎ ኣቐዲሙ ምሕባሩ ይዝከር። ኣብዚ ዓመት እዚ መጠን ቁጠባዊ ዝቕባበ ብደረጃ ዓለም ብናህሪ ይውስኽ ከም ዘሎ ጸብጻባት ይጠቕሱ። ክቡራት ተዓዘብትና፣ ናይ ሰዓት ዜናዊ መሰናዶና ንምዝዛም ቀንዲ ርእሰ ዜና ክንደግም። ትማሊ ኣብ መመርመሪ ማእከላት ብዝተገብረ መርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ዞባ ደቡብ ልዕሊ 200 መንእሰያት ብማሕበራዊ ስነ ፍልጠት ሰልጢኖም። ኣብ ከተማ ከረን ኣብ ምክልኻል ገበናትን በደላትን ዘተኮረ ኣስተምህሮ ተዋሂቡ። ሩስያ ኣብ ልዕሊኣ ጸኒዑ ዘሎ እገዳ ሃገራት ምዕራብ ከይተላዕለ ንመስርሕ ቀረብ ጋዝ ኖርድ ስትሪም 1 ከም ዘይትኸፍቶ ኣፍሊጣ። ኣብ ዚምባብወ ኣብ ዝሓለፈ 5 ኣዋርሕ ልዕሊ 700 ቆልዑ ብሕማም ኒፍዮ ከም ዝሞቱ ተገሊጹ። ኣሜሪካ ኣብ ልዕሊ ትካላት ኣሽሓት መጥቃዕትታት ሳይበር ከም ዝፈጸመት መንግስቲ ቻይና ከሲሱ። ሓፈሻዊ ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን።